ሰላም፣ እንታይ ኢና ንሰምዕ ኣለና? ኤርትራዊት ስለ ዝበልክን እየ ዝኽሉ። ትዝሃርመትኒ ሪፖርት ገይረ እየ፣ ደገ ኣውፂኣ ሃሪማትኒ ገለ። ቲክቶክ ካብ ትመጽ ማለት ካብ ትጅምሪ እንታይ ከሲብኪ፣ እንታይ ከሲርካ? ንዕባዲ ኖ። ከምኡ እውን እዚኦም ጥራይ ኣይኮኑን። ስነ ጥበባዊት ሚለን ሃይሉ ሃትሪክ ሰሪሓ። ኢደይ ረድረድ እንዳበለ ክቕብላ ሻሂድ። ማሙኸይ ዓይነይ ዓይነይ ሪሓነይ። ነፍሱ መንገሰ መዓር ወለል ነፈሰ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመይሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሮ፣ ቻናል ተፈትዎ ድማ ሳብስክራይብ ግበሩ። ንኽድ ናብ ቪድዮና። እታ ዝበለጸት ኣብዛ ዓለም እኮ ንዓይ ኣደይ ወላዲት እያ። ኣደይ ለዋህ ስለ ዝኾነት፣ ኣደይ ፈቃር ስለ ዝኾነት፣ ኩሉ ግዜ ወረገይ ዝናፍቓ። ኣመና እየ ዝፈትዋ፣ ኣመና እየ ኸኣ ዘፍቅራ። ኣደይ ሓንቲ ነገር ትኾነኒ ይደልን እየ። ኣነ ምስ ዝሽገር፣ ምስ ዝጭነቕ እሞ፣ ኣደይ ኣጆኻ ኢላ ተጸናንዐኒ። ካባኺ ኣብሊጸ ዝሪኦ መን ክህልወኒ ኣደይ? ሎምስ ከኣ ናፊቐኪ። ሽምኪ ክዝክር ከለኹ ኣደይ ትብል ቃል ትወጽእ ከላ ንብዓት እዩ ዝስዕረኒ። ይበኪ። ኣመና ናፍቖት ተሓሚሰ ኣለኹ ኣደይ። ኣደይ ዓለመይ ዕድመን ጥዕናን ይሃብኪ። ዘለኣለም ንበርለይ። ንስኽስ ሃልውለይ ዶ ኣደይ መዓረይ። ስነ ጥበባዊት ሚለን ሃይሉ ሃትሪክ ሰሪሓ። ኣብ ኩዕሾ እግሪ ብልሙድ ኣጸዋውዓ ሰለስተ ጎል ንዘእተወ ኣብ ሓደ ጸወታ ሃትሪክ ሰሪሑ ከም ንብሎ፣ ስነ ጥበባዊት ሚለን ሃይሉ ድማ ንኢትዮጵያ ካብ ትመጽእ ጥራይ ምስ ሰለስተ ኢትዮጵያውያን ድምጻውያን ደርፊ ብምስራሓ ሃትሪክ ዝሰርሐት ናይ መጀመርያ ኤርትራዊት ድምጻዊት ክንብላ ንደሊ። ዝሓለፈ ከም ዝፍለጥ ምስ ጆሲ ኮይና ኮኾበይ ትብል ደርፊ ሰሪሓ ነይራ። እታ ደርፊ ልዕሊ 27 ሚልዮን ኣብ ዩቱብ ክትርአ እንከላ፣ ድሕሪኡ ድማ ምስ ያሬድ ነጉ ኮይና ያሬዶ ገለታት ትብል ከባቢ 37 ሚልዮን ተራእያ ነይራ ማለት እዩ። ሕጂ ድማ ንሳልሳይ ግዜ ምስ ብስራት ዝተባህለ ኢትዮጵያዊ ድምጻዊ ደርፊ ሒዛ መጺኣ ኣላ። ኣርእስቲ ናይታ ደርፊ ድማ ቼቼ እያ ትብል፣ ቼቼ፣ ቼቼ እያ ትብል ማለት እዩ። ካልእ ሚሊ እቲ ኦላ ግሪን ዝብል እውን ነቲ ድምጻዊ ግሪን ክዳን ኣኽዲና እያ ኣምጺኣቶ ዘላ። ናይ መጀመርያ ኤርትራዊት ድምጻዊት ኮይና ብደረጃ ዓለም ከማን ጸብጻብ ክገብር እየ እምበር፣ ሓንቲ ጓል ምስ ደቂ ካልእ ሰለስተ ሃገር ደርፊ ክትሰርሕ፣ ኣይ ቲንክ፣ ናይ መጀመርያ ይመስለኒ። ከም ጋዜጠኛ ተመኩሮይ እውን ናይ መጀመርያ እየ ከምዚ ዓይነት ዜና ዘሕልፍ ዘለኹ። ሚሊ ኣንቲ ዘይግድሻ፣ ኣንቲ ዶብ ዘይዓግታ፣ ኣንቲ ጣጣ መዓንዳ፣ ብሰላም ምጹና ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ጅግና፣ እንኳዕ ጠለመኪ። ከምኡ እንተገበረ እውን ጸገም የብሉን። ከመይ ዝበለ ሽኮሪና ወዲ መስለካ። ግርማ ሞገሱ፣ ብስፖርት ዝተሃንጸ ስሩዕ ኣካላቱ፣ ኣብ መገዲ ክኸይድ ከሎ እኮ ብየማኑ 30 ኣዋልድ፣ ብጸጋሙ 30 ኣዋልድ ብፍቕሪ ዘውደቐ ወዲ እዩ። ኣቲ እዚ ወዲ ምሳይ ብዙሕ ደመሳስል ባህሪ ኣለዎ። እዚ ትብልዮ ዘለኺ ወይ ኣነ ወይ እውን ኣይተፈጥረን። ውይ፣ ተውሳኽካ? መሲልክ እምበር፣ እተን ንዓና ዝቖጸራና እውን ከምኡ እየን ዝብላና ነይረን። መልክዕ ብዓይኒ ጠማቲ እዩ ሓቢብቲ። እቲ ውሽጠ ናይ ቁመናይ ኣይርዳእኪን ዘሎ ማለት ድዩ? ብሓቂ ክትፈልጥ፣ ኣብ ዓለም ሙሉእ ወዲ ተወዲኡ፣ ንስኻ ናይ መወዳእታ ወዲ እንተትተርፍ ከማን ክጥምተካ ኣይምኸኣልኩን። ወላ እታ ዝቖጸርካያ ከማን ነዚ ሪኣ እያ ሃዲማ ትኸውን። ምሽ ዶ? እሱ ጠጠመትና ኣለዋ። ተረፈ ዕላልና መገዲ ንግበሮ። ድሓር ኣብ ተሸንዳሕካሉ ቦታ ክንድዚ ሰዓታት ግዜ ምቕታል ጽቡቕ ኣይኮነን። ኣብ ተሸንዳሕካሉ ቦታ ብዛዕባ ንሓደ ትመጾ ድያ እንደይትመጾን ወዲ ንጓል ምጽላም ጽቡቕ። ኣብ ተሸንዳሕካሉ ቦታ ኮፍ ኢልካ ሰብ ምሕማይ ጽቡቕ። ኣብ ተሸንዳሕካሉ ቦታ ብዛዕባ ጽባቐ ቢል። ከም ብጾትና፣ ከምቶም መሳቱናሲ ክንከውን ደሊና ሞገስ ሓወይ። ከመይ ማለት ኢኹም መሳቱና? ኣንታ እቲ ርእስኻስ ኣይርዳእካ እንዲ እታ ንቑሕ ኢኻ ምሽ ቆብ ደይተብለኒ። ኣብኡ ከለኻ ደይትምስገኒ ግን። ናይ ዓዋሉ ቋንቋ እሞ ግደፎ። እስከ ጥዑይ ጌርካ እስከ ኣብርሀለይ። ክስርገ ደልየ እብለካ፣ ዕሰሌ፣ ዕሰሌ ሆ፣ ኣቲ ወዲ፣ ክስርገ ክንምርዓው፣ እንታይ ደኣ እሞ? ከመይ ማለት? ክምርዓው ክመስል ደልየ፣ ጓል ሰብ ኣምጽኤሲ፣ ጎነይ፣ መሰንገለይ፣ ተረዲእካ ኣለኻ? ብእውነት፣ ብእውነት፣ መጎስ ሓወይ። እስከ ምሓለለይ በረ ሓወይ። ብእውነት እብለካ ኣለኹ፣ ብእውነት። እስከ ድገም። ብእውነት እንዳበልኩኻ ኣንታ መጎስ ሓወይ። እወ። ብኡነ ኸ ምሽ? እወ፣ ብኡነ። መጎስ እንታይ ደኣ እሞ እቶም ስድራስ ከነኸይፎም። ዳዕዋ እንዳገበሩስ ከነኸይፎም ኢልና። እዚ ናይ ዓዋሉ ቋንቋ እሞ ግደፎ። መዋእልካ ኣሕሪርካዮም እስኸ ተኸይፎም? ኣንታ እሞ ኣብቲ ኢንዲን እኮ ኢኻ ከተጸብቆ ዘለካ። ኣብቲ ኢንዲን ኢኻ እኮ ከተኸይፎም ዘለካ እቶም ስድራ። ኣንታ ቢግኒን እዩ ክጽብቕ ዘለዎ። ደሓን እንታይ ይብለካ ኣለኹ፣ ሕጂሲ ኣብቲ ጎነይ ምሳይ ክትከውን ምሽ ኣለካ፣ ኣብቲ ናተይ መርዓ፣ ኣብቲ ናተይ ሰርግሲ ኣንታ እዚ ናይ ዓዋሉ ቋንቋ እሞ ግደፍ። ኣንታ በርሀ፣ ቁሩብ ኣይትሓፍርን? ሰታንታችን እኮ ጌርካሲ። እወ፣ ሰባንታችን እኮ ጌርና ኣለና። እንታይ እሞ ጸገም ኣለዋ? ተን ተረፍ ተተኸያየፍናለን፣ ናብራ እንተገበርና እንታይ ጸገም ኣሎ? ኣንታ ናብ ጉድጓድ እኮ ቀሪብካ ኢኻ። ጉድጓድ ቀሪብካ ከለኻስ ካልእ ጉድጓድ ከተምጽእ? መጎስ፣ ከምዞም ሕሰዳ ኣለካ ምሽ፣ ከምዞም ወያላት ዲኻታ? ውቑዕ። ኣብዚ ዕድመ እዚ ሲ፣ ኣብዚ ዕድመ እዚ፣ ኣብዚ ዕድመ እዚ ትውዳእ ደይ ትውዳእ ብርሃ? ትውዳእ። ትውዳእ ከምዛ ደለኻ። ንውልቅኻ ዶ ኔርካ? እወ። ናይ ውልቂ ተወዳዳራይ ዶ ኔርካ? እወ። እንታይ ኣለካ ደኣ እሞ ሕጂ ናብ ናይ ጋንታ ደስግር? ኣንታ እሞ እቶም ፋሚሊስ ዳዕዋ ገይሮም ህኮት፣ ኣነ እየ ሓደ ወዶም። ክሳብ ሕጂ የሕንቂቕናካ ኢና። 75 ዓመት የሕንቂቕናካ፣ ረሪናካ ኢና። ሕጅስ ድርሮ ቆልዓ ናትካስ ኣምጸልና ኢሎም። ሽንቲ ቆልዓ ኸኣ በስ ደስ ይብለካ ምሽ ኣለካ። ናትካ ጓል ማለት ጎንኻ መሰንገለኻ፣ መጉሽ ሓወይ መሰንገለኻ ምድዋር እኮ ዝመስልዎ ነገር የለን። ከመይ መሰንገለኻ ተሰበረ ወደይ? መዋእሎም ለሚኖምኻ ኣቢኻዮምሲ ሕጂ? ኣታ እንታይ ኾንካ ኢኻ እታ መጎስ ሓወይ? እንታይ ኾንካ እታ? ኣነ እንታይ ይብለካ ኣለኹ? ንስኺ መዓንድኺ ስለ ዝኾንኩ ናይ ፋካ ኣብቲ ናተይ መርዓ ንስኺ? ኖ፣ ንስኻ ዝብል ኣፍ እዩ፣ ንስኻ ዝብል ኣፍ እዩ። መዓንድኺ ስለ ዝኾንኩሲ ኣብቲ ናተይ መርዓሲ ሕርማ ናትካ፣ እኽለ ማይ ናተይ፣ ምሳይ ዘይትሰርገ ከመይ፣ ከመይ እዚኣ ከም ሓሳብ፣ ከመይ ምዕበድ ዶ መጸለል ዶ እዚ ሓሳብ? ሓምሓም። ኤሪክ ሕጂ እንደ ደኣ ዘረባ ዘኪረ። ኣብ ኣፍንጫኻ ትስቆር ኣለኻ? ኣብ ኣፍንጫኻ ትስቆር ኣለኻ ወዲ ተባዕታይ ከለኻ ኢሎምኻ። ዘረባ መጻኒ ኣሎ። ይከታተለካ ኣለኹ። ኣብ ኣፍንጫኻ ትስቆር ኣለኻ? ኣየነይቲ ጓል ኣብ ኣፍንጫኻ ምስ ተሰቆርካ መዓረይ ሽኮር ኢላ ተተባብዓካ? ኣብ ኣፍንጫኻ ትሳቆር ኣለኻ? ንሕና ህይወት ኣብ ግንባርናን ኣብ መንበስብስናን ሰቑራትናስ ንስኻ ኣብ ኣፍንጫኻ ምስቋር ትሳቆር ኣለኻ? ኣፍንጫ ምስቋር? እንታይ ኾንካ? እንታይ ደሊኻ ኣፍንጫኻ ትስቆር ኣለኻ? እንታይ ኾንካ? እንታይ ኾንካ ኣፍንጫኻ ተንኩል ኣለኻ? ኣብ ኣፍንጫኻ ነዃል ምፍጣር እንታይ እዩ ዕላምኡ? ዋ፣ ጽንሕ ኢልካ ኣብ ጎረሮኻ ክትስቆር እዩ ዘሎ ዕላማኻ። ጠቕሊልካ ጓል ንምዃን ኢኻ ትጽዕር ዘለኻ፣ ኖ? ጾታኻ እንታይ ትኸውን ኣለኻ? እንታይ እዩ ዕላማኻ ይተረድኣ? እንታይ ኾንካ ትስቆር ኣለኻ? ትርጉሙ እንታይ እዩ ኣብ ኣፍንጫኻ ምስቋር? እስከ ንገረኒ። ኣነ ወዲ ተባዕታይ። እንታይ ታርጋ ድዩ ምልክት ድዩ እንታይ እዩ ንገረኒ፣ ኣረድኣኒ፣ ኣነ ይተረድኣኒ። ከም ድሌትካ መሰልካ እዩ ድሌትካ። እንታይ እዩ ንገረኒ፣ ኣነ ኣይፈለጥክዎን ትርጉሙ። ጽቡቕ ኣይኮነን ክብሉኺ እዮም፣ ኣይኹን በልዮም። ጠባዩ ሕማቕ እዩ ክብሉኺ እዮም፣ ይሕመቕ በልዮም። ንዓኺ ይከውንኒ ክብሉኺ እዮም፣ ኣይኹን በልዮም። ደይ ከማይ ኣፍቃሪ ክሳብ ዝረኽቡ እዮም ከምኡ ኢሎም። ንስኺ ግን ዋላ እንዳሰማዕኽዮም ግን ኣይትእመንዮም። ምግቢ እስከ ብልዑ ኤርትራውያን፣ እንታይ ኢኹም ተርእዩና ዘለኹም? ዋ፣ እንታይ ኢኹም ኮንኩም ሽውሃትኩም ተዓጽዩ? ሰለስተ ሰባትስ ሓንቲ ጠለብ ምውዳእ ተኣብየኩም? ደቂ እዛ ዓዲ ትርእይዎ እንዶ ተነዋልድ ሰለፍ ብዕራይ ሒዘን እኮ እየን ዝንቀሳቐሳ። እንታይ ኢኹም ትኾኑ ዘለኹም? ኣይትሕሰቡ እንዶ? ኣለኹ እንዶ ኣነ ፈታሒ ሽግር። ንምንታይ ዲኹም ንዓይ ፕረዚደንት መሪጽኩምኒ? ንዓ ምሳሕ ክጋብዘካ ደልየ ገለ ኢልካዮስ፣ ኖ በቃ ጸጊበ ኣለኹ ትማል ተመሲሐ ይብለካ። እንታይ ኢኹም ትኾኑ ዘለኹም? ኣዋልድ ድህኽ እንዲኽን ተብሎ ደሓን ንዓኽን ኣይኮንኩን። ኣወዳት ግን ንብላዕ ይኣኽ ብልዑ መግቢ። ንደገ ጥራይ ኣይንጠምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባትሲ፣ እቲ ዝቐረበ ንየዒንትና ቅርኒብ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ፣ ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻዮ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓቢኻ ድዩ ገለሲ፣ ኩላና ዝኾነ ነገር ኣለና። Nobody is perfect። ሕጂ ክትለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካ ሲ፣ ነቲ ንሰብ ንኸይትብድልን ንኸይትብደልን ሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ፣ ምክንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ፣ ንቓጽ ዲኻ፣ ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ክትለልያ እንተኽኢልካ ሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ትኽእሎ ኣሎ እዩ። እዚኣ በቃ እታ ምጽውዋር እያ ከተንብረና ትኽእል እምበር። እስከ ዘኩሩና እዛ ናይ ደሃብ እንታይ እያ ትብል? በቃ እዚኣ እንድያ። ጽናሕ። ስክትንትንኒ። ወዲ ሓቢራ ስማዕና ቁሩብ ቁመት ሓዚ ጫፍ። እወ። ስክትንትንኒ። እወ፣ እወ፣ እዚኣ እንድያ ዓለምየ፣ እዚኣ እኮ ዓለምየ፣ ዓለምየ እዚኣ ኣላ 30። ባሉን ኣይንሳን እያ። ካልእ እያ እዚኣ። ግበር። ኣስማዕና ንእሽተይ። ስምዓያ፣ ስምዓያ፣ ስምዓያ እዚኣ። ሕራይ። ህይ። ለባም ተሳኢንና። እታ ቃንዛ፣ እታ ቃንዛ ቁሩብ መላ ኣላ፣ እታ ቃንዛ፣ እታ ቃንዛ። እስከ፣ እስከ፣ ወዲ ሓንቢር ንእሽተይ ድረፍ። እወ፣ ንእሽተይ። ኣይ፣ ምትሓዛ እንዴት ኢና እታ ክሰ- ንእሽተይ፣ ንእሽተይ ድሓን። ዓባይ ድያ ነይራ ንእሽተይ? እወ፣ ኣነ እኮ ናይ ፋሲካ ክደርፍ ከይደ ዝገርመኩም። እስከ ድረፍ፣ እስከ ድረፍ፣ ድረፍ። ሓንሳብ፣ ሓንሳብ ደንደነይ። ንእሽተይ እስከ፣ ወዲ ሓምቢር። እወ፣ ኣበይ ገዝካ እምባ? እቲ ግጥም ኢና እሞ ክነባላሽዎ። ደሓን ኣይተባላሽዎን እዩ። ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ። ቁንቲ፣ ቁንቲ፣ ነኒ። ኣለምንቲ፣ ነኒ። ዋ፣ ኣይደልዮን እየ፣ ዋ፣ ኣይደልዮን እየ። ዋ፣ እበኩሎ ኢሎም ቆድሑኒ። ወይ ዓወት ብለሶ፣ ብለሶ። ዓባይ ነይራ ንእሽተይ። ሰላም። እቶም ብጣዕሚ ነፍቅሮም ሰባት እዮም ክጎድኡና ዝኽእሉ ዓቕሚ ዘለዎም። ዘይንፈትዎም ሰባት ክጎድኡና ዓቕሚ የብሎም። እቲ ምንታይ? ነፍቅሮም ሰባት ናብ ህይወትና ኣታችድ ንገብሮም ኢና። ናብ ህይወትና ኣታችድ ጌርና ኢና። ነቶም ላይክ ናተይ ህይወተይ እዩ ትሪኢኹም ዋላ ኣገላልጻና፣ እዚኣ ህይወተይ እያ። ስድራይ ማለት ንዓይ በቃ ትንፋሰ እዮም፣ ኣፍቃሪ ንዓይ ላይክ ኣትገላልጻና ዋላ ንባዕሉ ንኸምኡ ንክገብሩ ንዕድዕድም እዩ። እቲ ምንታይ ይመስለኩም? ሰባት ናብ ህይወትና ብዘቐረብናዮም ቁጽሪ እዩ ናይ ምጉዳእ ዓቕሞም እንዳለዓለ ዝኸይድ። ካብ ህይወትና ብዘርሓቕናዮም ቁጽሪ ከኣ ናይ ምጉዳእ ዓቕሞም ከኣ እንዳተሓተ ይኸይድ። ሶ ንኹሉ ሰብ ክነርሕቆ ይንኽእል ኢና። ክነቕርቦም ከለና ግን we have to know። ኦኬ፣ ክሳብ ክንድዚ እንተጎዲእኒ፣ ክሳብ ሞር ዘእተኻዮ ውሽጢ ሞር ክጎድእ ይኽእል እዩ። ሶ ዳትስ ዋይ ከኣ ብዙሕ ሰብ ከኣኒ ካብ ኣፍቃሪኡ ወይ ካብ ሰብኣዩ ወይ ካብ ፋሚሊኡ ዝኾነ ነገር ከጋጥም ከሎ ብጣዕሚ ሀርት ዝኸውን። ሶ ፕሊዝ ዲታችድ ናይ ምዃን ክእለት ነማዕብል። ስድራና ዋላ ሓደ እዋን ብህይወት ክኸዱ ክሞቱ ምዃኖም እንዳፈለጥና ግን ምሟቶም ብጣዕሚ እዩ ዘሕዝነና። ሶ እንታይ ክንገብር ኣለና? ኦኬ፣ ሓደ እዋን ክኸዱ ምዃኖም ጀስት ሜንታሊ ኣብ ኣእምሮና ፕሪፔር ጌርና ንጽናሕ። ኩሉ ነገር ሃፐን ከም ዘጋጥም። ንሕና ኣታችድ ክንከውን ዘለና ምስ ፈጣሪና እምበር ኖት ላይክ ምሳና ዘለዉ ሰባት። ንሕና ብመንገዲ ስድራና መጺና እምበር ናይ ስድራና ኣይኮንና። ንሕና ምስ ኣፍቃሪና ንነብር እምበር ናይ ኣፍቃሪና ኣይኮንና። ናይ መን ዳኣ? ናይ ፈጣሪና። ሶ ብኸምዚ ዓይነት ሜንታሊቲ እንተ ርኢናዮ ናይ ዲታችድ ዝኾነ ካብቲ ኣታችድ ዝኾነ ካብቲ ጥብቕ ኢልካ ምትሓሓዝ ካብኡ ሽዑ ንእሽተይ ፍልልይ ክህልወና። ንእሽተይ ስፔስ እንተ ደኣ ኣብ መንጎኻ ጌርካ ከኣ ኣትሊስት እንታይ ጌርካ ኣለኻ? ኣዳሊኻ ኣለኻ ንኣእምሮኻ ማለት እዩ። ስታብላይዝድ ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ዘድልየኩም ወይ ዘድልየክን ኮይኑ ኣብ ኢንስታግራም ቮይስ ሜሴጅ ስደዱለይ። See you። ቲክቶክ ካብ ትመጽእ ማለት ካብ ትጅምሪ እንታይ ከሲብኪ እንታይ ከሲርካ? ዝኸሰብክዎ ህዝቢ እዩ። ዝኸሰርክዎ ከዓ ኣጆኺ፣ ኣጆኺ። ንዕባሊኖ። ኒኖ። ኒኖ። ቀያሕ እያ ነይራ ሽዑ፣ ከምዚ ሎሚ ኣረገትን ጽብቕቲ ነይራ። ይሕሸን ንሳ ትሕሸና። ኣቦኣ ድማ ከዓነየ፣ ወለዳ ድማ ከዓን ሃፋትም እዮም እሞ፣ ገንዘብ ክቡኒ ኢለ። በቃ። ቀንዲ ግን ጎበዝ ስለ ዝነበራ፣ ቆንጆ ቀያሕ ስለ ዝነበራ እዩ። እወ። ሎሚ ኣሪጋ፣ ስና ሸሪፋ ትርኢ ኣለኻ፣ ሽዑ ጉድ እያ ነይራ። ቆንጆ እዩ እኒኦ ሕዚ ለ። ዋይ፣ ዋይ፣ እንታይ ነይሩ? ዋይ፣ ዋይ። እንታይ እዩ ነይሩ እቲ ግዜ ንሽዑ? ጭዋር እያ። ገንዘብ ዘለዋ። ኢልካ እዩ ዝጥየቕ። ስቕ ኢልካ ዘው ዝበለት ጓል ኣይጥየቕ ነይሩ። ገንዘብ ዶ ትህልዋ ዶ ገንዘብ ከፍቲ ደለዋ፣ ጭዋ ድያ፣ እንዳቦኣ ኸ እዩ፣ እንዳናኣ ኸ ኩሉ ፈሊጥካ እዩ ዝጥየቕ፣ ጠይቕካ እዩ ዝሕጸ ነይሩ። እዚ ወሲድካ በቃ ይቡኻ፣ እቲ ዝወሃብ ይቡኻ፣ ኬድካ ዝወልድ ትዘምድ። ማማየ ኸ ትመሃራ ነይርክን ዶ? ምህሮ የብለይን፣ መሃይም ህዚ መቕተል እየ ሒዘ ዝኸድ፣ እዛ የብለይን፣ ይጥሕን ይለውስ እየ ነይረ ቆልዑት። እዛ ኣይነበረን። ብቤተሰብ ኣምፂኻ ምምርዓው እሞ ኣይትፈልጦ፣ ኣይትጥይቖ፣ ተፈላላዩ ከመይ ተነፃፅርዎ? ኣብ ናትኩም ግዜ ዶ ደስ በሃሊ ነይሩ ዋላስ ኣብ ናሕዚ? ኣነ ጽቡቕ ጓል ብዓበይቲ ብለባማት ማእኸላይ መፅዩ፣ እዚኣ ጓል እከለ እያ ተባሂላ፣ እዚ ወዲ እከለ እዩ ተባሂሉ ዝበለፀ ነይሩ እምበር ናይ ሎሚ። እዚ ወዲ እዚ ልገበርኹ ገይረ ናይ በይነይ ክገብሮ ኣለኒ። ሊንዱየ ተዓዊትልኪ፣ እንኳዕ ደስ በለኪ። እዚ ናተይ ዝሑል እዩ። ኣነ ባዕለይ ዘኪረ ተዘይደዊለሉ ከማን ዝድውል ዓይነት ሰብ ኣይኮነን። ብዙሕ ኣይግደስን እዩ። ብሓቂ? እቲ ናተይ ግን ከምዚ ልፎትየኒ ኮይኑ ዓይነት ተሰሚዑኒ። ማለተይ፣ ኣወጋግዓኡ ምናምን ከምዚ ፍቕሪ ልሓዚ ወዲ ሓቂ የለኪ? ከምኡ ኮይኑ ተሰሚዑኒ። እዚ ናተይ ከም ዝብለኪ እዩ። ኣይግደስን እዩ። ባዕሉ ዘኪሩ ከመይ ጸኒሕኪ፣ እንታይ ትገብሪ ኣለኺ፣ ከምቲ ሓደ ወዲ ክገብሮ ዘለዎ ነገር እንድዒ ኣይግደሰለይን ይመስለኒ። ኣንተ ወይ ንባዕሉ ደዊለሉ ነይረ። ንራኸብ ኢለዮ። ቆጸራ ኣለኒ ኢለኒ። ክወፍር ከሎ ንሰብኣይካ እንታይ ትብሎ መሲልኪ? ብሌን ዓይኒ፣ ብሰላም ኣፊሩ ብሰላም የምልስካ። እግዚኣብሔር ምሳኻ ይኹን። ብርሃን ገጽካ ከርእየኒ ንኣምላኸይ ጸሎት ይገብር። ኣምላኽ ብሰላም ከምታ ዘውፈርካ ብሰላም ናብዛ ገዛኻ ይምለሰለይ ኢልካ ክትሰድዮ። እሺ፣ እሺ፣ ካራ ዓይኒ። ዘሊተይ ከምዛ ክብሎ ተኾይኑስ ምሸት ሪከርድ ገይረሉ ኣብ ሞባይለይ ክሓድር እሞ ንጉሆ ኣነ ከይተሳእኩ ሰሚዕዎን ክኸይድ ኣለዎ ሓቢብቲ። ጽቡቅ ጌርካ ለሚንካ፣ ጽቡቅ ኣርግጻ ለሚንካ ትረኽቦ ይጥዑም። ተስፋ ኣይትቑረጽ። እሞ እንታይ ድዩ መሲለኪ? እዚ ፍቅርና ደሓን ንስኺ ከመይ ትርእዮ? ጽቡቅ። ኣንታ መንእሰያት ኣብነታውያን ባዕለይ ምመርዓኹኹም። በዚ ከምዚ ወስድ ተሰቐለ ከምዚ ወሲድዋ ከምዚ ገለ ክረአ በዓል ስመን። ደስ ይብለኪ ገለ ከምዚ። ያክላ ኣታ ያ ኣታ ቅዱስ ቅንቀኒኦም ከማን ሲረስ ልምትምርዓ ኣታ መርዓ ዝበሃል የለ መንእሰያት ደይምርዓው ድፋቆሪ ትርኢ ብዘይካ ድካሰሙ ብዘይካ ድፋትሑ ብዘይካ። እዚኣስ እዝጊሄር ዛረበኪ እዚኣ ሓቂ ኸ እዚኣ ገሪማትኒ ኣይደላ መንእሰያት ሲ። እንታይ ግን ፊሊ ሓወይ እንተ ደኣ ኣብ ፍቕሪ ሽውያ ተቐራሪብካ ቀልጢፍካ ወይ ክትወልድ ኣለካ ኣብዚ ሕጂ ግዜ ወይ ክትምርዖ ኣለካ። ምውላድ ምውላድ ሞሲባ እያ። ቀልጢፍካ ክትወልድ የብልካ። ረይ እንተ ተመሪዕኻ እቲ ዝዓበየ ጸጋ ማለት እዩ። እንተ ዘየለ ግን ዋላ ተወሊድካ ከምኡ ኢልካ ክትምርዖ ትኽእል ኢኻ ማለት ኦኬ ከምዚ ምሽ ኣሎ በቲ ባህሊ ገለ ክትብሉ ትኽእሉ እንዲኹም ግን እንታይ ንምባል ኢኹም ኢለ ግዜ ተወሲዱ መብዛሕትኡ ረሓሓቕ ኢኻ ትሪኦ። ወላ ምስ ወለድካ ዋላ ተረሓሓቕ ኣባህላኺ ድዩ ዋላስ ተወሊድካስ ተጠርናፊኻ ማለት? ተወሊድካ እኮ ዘቢዞ ዘራኽብ ኣለካ፣ ዘቀራርብ ኣለካ፣ ሜትካ እኮ ኢኻ። ቆልዓኻ ገለ ዓርቀካ ገለ። ሙስ ኣይኮነን ግን ያ። ድንግል እየ ከዓ ክትብል ሰሚዐካ ከማን። ድንግል እየ። ድንግል ዳ። ሕጂ ኸዓ ሰባት በቃ ዝውፅእ ኣውፅኦም ድዮም ገለ መለ ገለ ገይሮም ድዮም፣ ባእ እዚኣ ወዲ ትፈልጥን እያ ድንግል እያ ገለ ኢሎም ክመፅኹ ይኽእሉ እዮም። ዋይ፣ ሕጂ ዶ ከምኡ ኣሎ እዩ? ሕጂ ከምኡ የለ ማለትሲ ከም ኖርማል ቀደም እዩ ነይሩ እምበር ሕጂ ከም ኖርማል ዋላ ድንግል ትኹን ኣይትኹን ከም ኖርማል። ኣፍኪ ድንግል እየ እኮ ትብል ኣለኺ። እዋ ኣነ እኮ ድንግል እየ ይብለካ ኣለኹ ሕጂ እውን ኣነ ድንግል እየ ግን። እሞ ባኺ እኮ። ኪሮስ ናይ እንዳ ስዋ ዋጣ ጥራሕ እዩ። ኪሮስ ደራፋይ፣ ሙሉእ ደራፋይ ኣይኮነን ንዓይ ባይደው። ምክንያቱ ኣነ ብጣዕሚ ሙዚቃ ስለ ዝፈቱ፣ ሜሎዲ ስለ ዝፈልጥ፣ ናይ ሜሎዲ መጻሕፍቲ ከዓ ቁሩብ ኣንቢበ ስለ ዝፈልጥ፣ እቲ ናይ ሙዚቃ ኣፕ ኤንድ ዳውን። ኪሮስ እዚ ናይ እንዳ ክራር፣ ናይ እንዳ ስዋ ምስ ቁሩብ ምስ ጠዓዓሙ ዝደርፍዎ ናይ እንዳ ስዋ ደራፋይ ኣዝማሪ። ኪሮስ ደራፋይ ገለ ኣይትበል። ካልኣይ ነገር ኪሮስ ከምዚ ኪሮስ ፖለቲካ ዝመርሕ ገለ ኪሮስ ዝብለካ ኣለኹ። ኪሮስ ንደራፋይ ዘይበቕዐ ፖለቲካ ክበቅዕ ኣይክእልን እዩ። ብተወሳኺ ኣብዛ ዜማ እዚኣ፣ ኣብዛ ሕማም ኣለኒ ሕማም ሃገር ትብል፣ ብዙሓት ሰባት ሲ እቲ ዜማስ ሓያል እዩ። ከመይ ማለት እቲ ዜማ ሲ ዝተፈላለየ ታሽሙ እዩ ዘለዎ። ኣብ ብህይወት ብኣካል ሲ ክደርፎ ክደግሞ ዝኽእል ኣይመስለናን ኢሎም እውን ዳርጋ ተኻቲዖም ክብለካ ይኽእል እየ፣ ብዝረኸብኩ ሓበሬታ ማለት እዩ። ገለገለ መንእሰያት ሕጂ ነዚኣ ንኽነእምን ብኽራር ከተስምዓና ኢኻ። እቲ ዝብልዎ ዘለዉ ኣበሃህላኻ ከመይ ትቕበሎ? ላላ ማለት ኣነ እንደ ደሪፈ ንስኻ ሴት ሕጂ ክደርፈ ምናልባት ኣብ ሓንቲ ቦታ እዮም ዝኾኑ ኣጋጣሚ ኮይኑ እታ ደርፊ ሓቆም እዮም። 10 ዜማ ኣለዋ ንበይና እታ ደርፊ። ግን እታ ክወፃ ኣይክእልን እዩ ዝብልዋ ሰባት ከምዚ ነዊሕ ዝኸደ ኣለዉ። ንዑ እዮም ዝኾኑ። ኖርማል ግን ኣነ እንደ ሰሪሐ እየ ፍትሓሲ። ክኸውን ጎጆ ክተጥልልለይ፣ ክኸውን ማእሲ ክተሳፍሕለይ፣ ክኸውን ድልድል ትሳገርለይ፣ ትዝምነዮ ህይወት ክትመርሕለይ። ሃገር፣ ሃገር። ሕማም ኣለኒ ሕማም ሃገር፣ እናሻዕ ውሽጠይ ዝሳወር፣ ዝብለኒ ማዕረ ዑፍ ተወርወር፣ ቀጠልያ ክደነኒ ውፈር፣ ዝብለኒ ተሰቐል ተሸንከር፣ ኣበርቲዕኻ ዕየ ተመራመር፣ ዝብለኒ ደምካ ረሃጽካ ብቕዓትካ ኩለንትናኻ ውኢዱ ሓድነት ይፍጠር፣ ገለ ዝዝከር ነገር ግበረላ ነዛ ሃገር። ሕማም ኣለኒ ሕማም ሃገር፣ ሕውየት ቁጠባ መድሃኒት ብልጽግና ሰላም ሕመረቱይ ሕማም ሃገር። እዚ ጸጉሪ ርእሲ ኣብዚ ማዕኮረ እዩ ዝበጽሕ ነይሩ። ማዕኮር ክሳድ ነይሩ። ክሳድ ዘይብልካ ትረፍ። ስእልካ ደይትሰምዓኒ ዘዝበልኩኻ። እሞ ርእይቶ ይፍቀድኒ ዘይትብሊ። ምዃን ሓቅኻ። ሕጂ ደኣ ከመይ ጌርካ ክትኣምነኒ? መሕጸብ ስልኪ መሲሉ ደሎ። ኣነ እውን ነይሩኒ ዶ ኣይነበረንን ሲ ክጠራጥረኒ ጀሚሩ። ሰብ ድዩ ሰሚዕኺ ጨጉሪ ነዊሕ ነበረ? ዋ፣ ርእሰይ እንዳሰበቕምጦ ነይረ። ዋ፣ ኣንታ ከመይ ዝበልኩም ቆልዑ ኢኹም ንስኻትኩም? ባዕልኩም ሸው ጠራጢረ ኢልኩም። ብመልክዐይ፣ ብጸጉረይ፣ ብቕንጅናይ ንዓይ ትወዳደር ጓል እኳ ኣይነበረትን። ቀያሕ ለይ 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 ትብል ነዋሕ እየ ነይረ። ኣነን ቁመተይን። ኣብ ነብስኺ ነይሩ። ኣየናይ? እቲ ትብልዮ ኣለኺ፣ ጨጉርኺ፣ ቀይሕኺ፣ ቁመት። ዋይ፣ ነውራም ኢኻ ቆልዓኻ። መን ከሊእኒ ኢኻ ስቕ ዘይብል ወዲ። ንሳስ ካልእ እያ ዝኾነ። ኣነ ዶ? ኣፍቃሪኺ ዝነበረ ብቕድሚ ሕጂ ተረዲእኪ? መን እዩ፣ እንታይ እዩ፣ ክንደይ ገይሩ ብዘየገድስ ክትምለስ ዝሓሰብካ ኣለኪ ዶ? ንዝገደፍኪ ኣፍቃሪኺ ማለት እዩ። ሕጂ ከም ዝበልክዮ ሓደ ግዜ ክነውሕ የብሉን። ግዜ እንድሕር ነዊሕ እዩ፣ እቲ ምፍላይ እንዳበዝሐ እዩ ዝመጽእ፣ ይገፍሕ እዩ። ብኩሉ ጌና እንድሕር ጌርካዮ ግን ንሱ ጌግኡ እንድሕር ኣሚኑ ይቕሬታ እንድሕር ሓቲቱ፣ ተሓቲቱ ጌግኡ እንድሕር ተኣሪሙሉ፣ ብትኽክል ከም ተቐየረ እንድሕር ኣሚነ፣ ያ፣ ክገድፈሉ ይኽእል እየ። ኤርትራዊት ስለ ዝበልክን እየ ዝኹሉ። ያ፣ ክነግረኩም ኢለ እየ፣ ንመን ደኣ ክነግር? ዝኾነ ክነግረኩም ኢለ እየ። እቲ ካልእ ደሓን፣ ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ፣ ደገ ኣውፂኣ ሃሪማትኒ ገለ። እቲ ካልእ ኖርማል እዩ፣ ጓል እየ፣ ኖርማል። እዚኣ ግን እሺ ደቂ ዓበይቲ፣ ዳሉ ብመዓልቲ መደባትና እዚአን ይመስላ ነይረን። እንተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።